ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ባይቶ ዞባ ሰሜናዊ ቀይሕ ባሕሪ መበል 15 ምዱብ ኣኼብኡ ኣካይዱ። ኣመሓዳሪ ዞባ ዓንሰባ ምስ መንእሰያት ከተማ ከረን ርክብ ኣካይዱ። ኣብ ንኡሳን ዞባታት ውጽኢት ትምህርቲ ንምብራኽ ዝያዳ ጻዕሪ ክካየድ ተሓቲቱ። መጠን ዕብየት ቁጠባ ዓለም ብሰንኪ ንግዳዊ ዘይርግኡነት ክትሕት ከም ዝኽእል ተገሚቱ። ኤውሮጳዊ ሕብረት ዓቕሙ ንምሕያል ዳግመ ህዳሰ ከም ዘድልዮ ተገሊጹ። ባይቶ ዞባ ሰሜናዊ ቀይሕ ባሕሪ ሰላም ብጽንዓት ተውለ ንልምዓት ብዝብል ቴማ መበል 15 ምዱብ ኣኼብኡ ቅድሚ ሳልስቲ ኣብ ከተማ ባጽዕ ኣካይዱ። ኣቦ መንበር ባይቶ ኣቶ ኢብራሂም ዓሊ ሼኽ ኣብ ዘስምዖ ቃል፣ ተረኺቡ ዘሎ ሰላም ውጽኢት ሓያል ጽንዓትን መኸተን ህዝቢ ኤርትራ ምዃኑ ብምግላጽ፣ ጸላም ዘውግሐ ጽንዓትን ተወፋይነትን ራእይ ርሁው መዋእል ከም ዘስምር ዘጠራጥር ኣይኮነን ኢሉ። ብሰንኪ ተጻብኦታት ዝኸሰርናዮም ዕድላት ብኹሉ መዳያዊ ልምዓት ንምድባስ ዓጸፋ ክንሰርሕ ንሕተተሉ እዋን እዩ ዝበለ ኣቶ ኢብራሂም፣ ኣብቲ ዞባ ኣብ ማሕበራዊ ኣገልግሎት ጽቡቕ ገስጋስ ተመዝጊቡ እኳ እንተሎ፣ ብቕዓትን ተሳትፎን ኣብ መኣዲ ትምህርቲ፣ ከምኡ እውን ምስፋሕ መደባት ኮም ዝሰረቱ ከባብያዊ ጽሬት ገና ኣብቲ ዝድለ ደረጃ ስለ ዘይተበጽሐ፣ ውሁድ ጻዕሪ ናይ ኩሎም ኣካላትን ሕብረተሰብን ወሳኒ ምዃኑ ኣገንዚቡ። ባይቶ ዞባ ሰሜናዊ ቀይሕ ባሕሪ ኣብዚ ናይ ሓደ መዓልቲ ኣኼብኡ ኣብ ዝተኻየዱ ትሕተ ቅርጻዊ ስርሓት፣ ተጠቃምነት ማሕበራዊ ኣገልግሎታት፣ ኩነታት ሕርሻ፣ ዕቀባ ሓመድን ማይን፣ ምግራብን ምስሳን ጥሪትን እንስሳ ዘገዳምን፣ ከምኡ እውን ምምሕዳራዊ ጉዳያትን ካልእን ጸብጻባት ሰሚዑን ብዕምቆት ዘትዩሉን። ኣመሓዳሪ ዞባ ሰሜናዊ ቀይሕ ባሕሪ ብሪጋደር ጀነራል ተኽለ ልብሱ ኣብ ዘስምዖ ቃል፣ ንቁጠባዊ ምዕባለ ድፍኢት ዝፈጥር ዝተፈላለየ ንጥፈታት ይካየድ ከም ዘሎ ብምግላጽ፣ ህዝቢ ኣብ ምዕቃብ ሓመድን ማይን ደሊብዎ ዘሎ ተመክሮን ንቕሓትን ከሕይሎ ብምዝኻር፣ ኣብቲ ዞባ ዘሎ ሕጽረታት ከከም ቀዳምነቱ ክፍታሕ ምዃኑ ኣረጋጊጹ። ባይቶ ዞባ ሰሜናዊ ቀይሕ ባሕሪ ኣብ መወዳእታ ኮም ዝሰረቱ ስፖርት ንምምዕባል ብዝለዓለ ክስራሕ፣ ዛጊት ዕድል ትምህርቲ ዘይረኸቡ ቆልዑ ክረኽቡ ጻዕርታት ክካየድ፣ ጉዳይ ተሳትፎ ደቂ ኣንስትዮ ኣብ መኣዲ ትምህርትን ትሕቲ ዓቕመን ዘምህራ ዘለዋ ኣብያተ ትምህርቲ ብዝምልከት ኣቐዲሙ ብባይቶ ዝወጸ ሕጊ ክትግበር፣ ንጥፈታት ኮም ዝሰረቱ ከባብያዊ ጽሬት ኣብ 2019 ክዛዘም፣ መደባት ምግራብን እንስሳ ዘገዳምን ዝነኣድ ውጽኢት ይርከቦ ብምህላው ክድፈኣሉ፣ ዕቃበ ሕዛእቲ ልዑል ኣተኩሮ ክወሃቦ ዝብሉን ካልኦትን ውሳነታትን ለበዋታትን ተመሓላሊፎም። መንእሰያት ብኣካዳምን ሞያን ሰጒሞም መጻኢኦም ከውሕሱን መደባት ህንጸት ሃገር ከደንፍዑን ምእንቲ ንጡፍን ንቑሑን ሱታፌኦም ከዕዝዙ ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ኣዘኻኺሩ። ኣብቲ ንተምሃሮ ካልኣይ ደረጃ መማህራንን ሰራሕተኛታት ትካላት መንግስትን ከተማ ከረን ኣብ ዘካየዶ ሰሚናር፣ ንውፉይ ተራን ኣበርክቶን መንእሰያት ኣብ ምምጻእ ናጽነት፣ ኣብ ምኽባር ልኡላውነትን ህንጸት ሃገርን ብምግላጽ፣ ዘለናዮ ዘመን ዘመነ ሳይንስን ቴክኖሎጂን ሓበሬታን ብምዃኑ፣ ተራሕዩ ዘሎ ናይ ትምህርቲ ዕድላት ብግቡእ ተጠቒሞም ተወዳደርቲ ክኾኑ ተላብዩ። ክብርታት ሕብረተሰብ ዓንዲ ማእከል ሃገራዊ መንነት እዩ ዝበለ ኣቶ ዓሊ ማሕሙድ፣ መንእሰያት በዚ ክብርታት እዚ ክኹስኮሱ፣ ነፍሶም ካብ ገበን ርሒቖም ተረኦም ኣብ ምክልኻል ገበን ከዕዝዙ ብምዝኽኻር፣ ኣብ ኩሉ መዳያት ንመጻኢ ወለዶ ድልዱል ሰረት ከንጽፉ ትጽቢት ከም ዝግበረሎም ገሊጹ። ጸሓፊ ህዝባዊ ግንባር ንዲሞክራስን ፍትሕን ዞባ ዓንሰባ ኣቶ ረዘነ ኣደናይ ብወገኑ፣ ቀንዲ ጸጋ ሃገርና ሰብኣዊ ዓቕማ ምዃኑ ብምግላጽ፣ ነዚ ጸጋ እዚ ብትምህርትን ሞያን ንምዕባይ መንግስቲ ገዚፍ ወፍሪ ይገብር ከም ዘሎ፣ በብዓመቱ ካብ ኮሌጃትን ሞያዊ ማእከላትን ዝምረቑ ዘለዉ መንእሰያት ድማ ውጽኢት ናይዝን መሰረት ብሩህ መጻእን ከም ዝኾኑ ሓቢሩ። ኣብ ንኡሳን ዞባታት ጾሮናን ሰገነይትን ውጽኢት ትምህርቲ ንምብራኽ ዝካየድ ጻዕሪ ብውህደት ክቕጽል፣ ገስጋስ ትምህርትን ብድሆታትን ንምግምጋም ኣብ ዝተኻየደ ኣኼባታት ተገሊጹ። ሓላፊ ቤት ጽሕፈት ትምህርቲ ኣብ ንኡስ ዞባ ጾሮና መምህር ሱሌማን ማሕሙድ ኣብ ዘቕረቦ ጸብጻብ፣ ኣብዚ ዓመተ ትምህርቲ እዚ መጠን ምሕላፍ ኣብ መባእታ 86 ሚእታዊት፣ ኣብ ማእከላይ ደረጃ 65 ሚእታዊት፣ ኣብ ካልኣይ ደረጃ ግን 46 ሚእታዊት ምዃኑ ገሊጹ፣ ምስ ናይ ዝሓለፈ ዓመት ክነጻጸር እንከሎ ከም ዝነከየ፣ መጠን ብኩራት ማለት ምቁራጽ ድማ ካብ መኣዲ ትምህርቲ ከም ዝወሰኸ ገሊጹ። ቀንዲ ጠንቂ ምትራፍ ተምሃሮ ትሑት ተገዳስነትን ዘይምክትታልን ምዃኑ ብምሕባር፣ ነቲ ጸገማት ንምፍታሕ ብውህደት ምስራሕ ከም ዘድሊ ኣገንዚቡ። ሓላፊ ቤት ጽሕፈት ትምህርቲ ኣብ ንኡስ ዞባ ሰገነይቲ መምህር ተስፋኣለም ኣብርሃ ብወገኑ፣ ብቕዓት ትምህርቲ ንምርግጋጽ መማህራን፣ ወለድን ተምሃሮን ድልዱል መራኸቢ ባይታ ፈጢሮም ክነጥፉ፣ ድኻማት ዘርእዩ ተምሃሮ ንምሕያል ድማ ብዕቱብ ክስራሕ ኣዘኻኺሩ። ኣብ ንኡስ ዞባ ጸሮና 47 ኣብያተ ትምህርቲ፣ ኣብ ንኡስ ዞባ ሰገነይቲ 51 ትካላት ትምህርቲ ግቡእ ኣገልግሎት ይህባ ከም ዘለዋ ንምፍላጥ ተኻኢሉ ኣሎ። እዚ ድምጺ ሓፋሽ ኤርትራ እዩ። ኣብ 2019 2020 ብ3.7 ሚእታዊት ክዓቢ ትጽቢት ተገይሩሉ ዝጸንሐ ቁጠባ ዓለም ብሰንኪ ንግዳዊ ዘይርጉእነት ክትሕት ከም ዝኽእል ኣህጉራዊ ማዕከን ገንዘብ ኣሚቱ። ብሰንኪ እቲ ንግዳዊ ዘይርጉእነት መጠን ዕቤት ቁጠባ ዓለም ናብ 3.5 ሚእታዊት ክወርድ ተኽእሎታት ከም ዘሎ እዩ እቲ ማዕከን ግምታት ሂቡ ዘሎ። እቲ ተርእዮ ኣሜሪካን ቻይናን ዝርከበአን ብቁጠባ ዝበልጸጋ ሃገራት ብዝያዳ ከም ዝሃሲ ኣህጉራዊ ማዕከን ገንዘብ ሓቢሩ። ኣብ መንጎ ኣሜሪካን ቻይናን ተኸሲቱ ዘሎ ንግዳዊ ዘይምቅዳው ኣብዚ ዓመት እዚ እንተቐጺሉ፣ እቲ ቁጠባዊ ክሳራ መሊሱ ከይገድድ እቲ ማዕከን ስግኣቱ ገሊጹ ኣሎ። እቲ ዘይምቅዳው ንክልቲአን ሃገራት ቢልዮናት ዶላር ክሳራ ኣስዒብለን ከም ዘሎ እዮም ክኢላታት እቲ ዓውዲ ዝሕብሩ። ይኹን እምበር ነቲ ኩነታት ንምህዳእ ብዝካየድ ዘሎ ጽዑቕ ዝርርብ ኣብ ቀረባ ግዜ ክፍታሕ ከም ዝኽእል ሰብ መዚ ኣሜሪካን ቻይናን ዘለዎም ተስፋ ገሊጾም ኣለዉ። ኤውሮጳዊ ሕብረት ኩሉ መዳያዊ ዓቕሙ ንምሕያል ዳግመ ህዳሰ ከም ዘድልዮ ፕረዚደንት ፈረንሳ ኢማኑኤል ማክሮን ገሊጹ። እቲ ሕብረት ብፍላይ ኣብ ጸጥታ፣ ቁጠባን ምግታእ ክሊማዊ ለውጥን ብዕቱብ ንምስራሕ ዘኽእል መሰረታዊ ምትዕርራይ ክገብር ከም ዘድልዮ እዩ ፕረዚደንት ማክሮን ዝጽውዕ ዘሎ። እቲ ሕብረት ምትዕርራይ እንተዘይገይሩ ካብ ሩስያን ቻይናን ክመጽእ ዝኽእል ኩሉ መዳያዊ ስግኣት ክብድሆ ከም ዘይክእል ኣጠንቂቑ ኣሎ። ብፍላይ ድማ ኣብ ቁጠባ ብኣሉታ ተጸልዩ ከም ዘሎ ዝግለጽ ኤውሮጳዊ ሕብረት ምውጻእ ብሪጣንያ መሊሱ ክሃስዮ ከም ዝኽእል ተንተንቲ ይገልጹ። ብሪጣንያ ዝመጽእ 29 መጋቢት ካብቲ ሕብረት ጠቕሊላ ክትወጽእ መደብ ዘለዋ። ይኹን እምበር ኣብ መንጎ ክልቲኦም ወገናት ቁጠባዊ ስምምዕ ዛጊት ስለ ዘይተፈረመ እቲ ናይ ምውጻእ ግዜ ብክልተ ኣዋርሕ ክናዋሕ ከም ዝኽእል ተገሚቱ ኣሎ። ኣሜሪካ ናይ ውግእ ነፈርታ ኣብ ክሊ ኣየር ባሕሪ ደቡብ ቻይና ብምብራራ ምስ ቻይና ዝጸንሓ ዘይምቅዳው ክገድድ ከም ዝኽእል ተሓቢሩ ኣሎ። ቻይና ነቲ በረራ ብዝምልከት ዛጊት መግለጺ እኳ እንተዘየውጸት ብትሪ ክትቃወሞ ከም እትኽእል ግን ብኣግኡ ተገሚቱ ኣሎ። ኣሜሪካ እቲ በረራ ልሙድ ወተሃደራዊ ምንቅስቓስ እምበር ንኻልኦት ሃገራት ዕላማ ዝገበረ ከም ዘይኮነ ገሊጻ ኣላ። ኣብ ባሕሪ ደቡብ ቻይና ብዳህሳሳዊ ንጥፈታት ናይ ምክያድ መሰል ከም ዘለዋ እትሕብር ኣሜሪካ፣ ኣብቲ ማያዊ ኣካል መራኽቢ ውግእ ክትልእኽ ምጽንሓ ጸብጻባት ይሕብሩ። ይኹን እምበር እቲ ምንቅስቓስ ነቲ ብጉዳይ እጀታ ኣብቲ ከባቢ ተፈጢሩ ዘሎ ኩነታት የጋድዶ ምህላው እትወቅስ ቻይና ደው ክብል ክትጽውዕ ምጽንሓ ዝፍለጥ እዩ። ቻይና ነቲ ተደጋጋሚ ምንቅስቓስ ንምግታእ ስጉምቲ ክትወስድ ከም እትኽእል እውን ብተወሳኺ ከተጠንቅቕ ጸኒሓ እያ። ትማሊ ኣብ ኣፍጋኒስታን ከተማ ጃላላባድ ብዝተኻየደ ሽበራዊ መጥቃዕቲ ቦምብ ብውሑዱ 16 ሰላማውያን ሰባት ተቐቲሎም። በቲ መጥቃዕቲ ህሱያት ዝርከብዎም ዓሰርተታት ቆሲሎም ብምህላዎም ቁጽሪ ምዉታት ክውስኽ ከም ዝኽእል ግምታት ኣሎ። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየሎ፣ ቀዳማይ ጥርጡር ጣሊባን እዩ ተባሂሉ ኣሎ። ምስ መንግስቲ ኣፍጋኒስታን ዘተ ሰላም ዝነጸገ ጣሊባን ኣብዚ እዋን እዚ ምስ ኣሜሪካ ኣብ ቀጠር ዝርርብ የካይድ ከም ዘሎ ተፈሊጡ ኣሎ። ክልቲኦም ወገናት ኣቐዲሞም ኣብ ዘካየድዎ ተመሳሳሊ ርክብ ድሕሪ ዓመትን መንፈቕን ስምምዕ ሰላም ክኽትሙ ኣብ ዘኽእል እማመ ከም ዝተራድኡ ጸብጻባት ይሕብሩ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ባይቶ ዞባ ሰሜናዊ ቀይሕ ባሕሪ መበል 15 ምዱብ ኣኼብኡ ኣካይዱ። ኣመሓዳሪ ዞባ ዓንሰባ ምስ መንእሰያት ከተማ ከረን ርክብ ኣካይዱ። ኣብ ንኡሳን ዞባታት ውጽኢት ትምህርቲ ንምብራኽ ዝያዳ ጻዕሪ ክካየድ ተሓቲቱ። መጠን ዕቤት ቁጠባ ዓለም ብሰንኪ ንግዳዊ ዘይርጉእነት ክትሕት ከም ዝኽእል ተገሚቱ ኣሎ። ኤውሮጳዊ ሕብረት ዓቕሙ ንምሕያል ዳግመ ህዳሰ ከም ዘድልዮ ተገሊጹ። ዜና በዚ ይፍጸም።